ዜና ብዝርዝር። ኣብ ንኡስ ዞባ ድባርባ መስርሕ መለሳ መሬት ሕርሻ ስለ ዝተጻፈፈ፣ መስርሕ ምዕዳል ብጽቡቕ ይሰላሰል ከም ዘሎ ነቲ ዕማም ንምግምጋም ኣብ ዝተኻየደ ኣኼባ ተገሊጹ። ኣብዚ ኣመሓደርትን ኣካየድቲ ስራሕን 28 ምምሕዳራት ከባቢ ዝተረኽቡሉ ኣኼባ፣ ኣቐዲሙ ዝተኻየደ ንመለሳ መሬት ዝምልከት ጽዑቕ ጎስጓስ ንቕሓት ስለ ዝፈጠረ፣ እቲ መስርሕ ምዕዳል ኣብ ዝመጽእ ሰሙን ክዛዘም ምዃኑ ተሓቢሩ። ተሳተፍቲ ኣብ ዝሃቦ ሓበሬታ፣ እቲ መስርሕ ንደቂ ኣንስትዮ ማዕረ መሰልን ዕድልን ዝህብ ብምዃኑ ብልጫ ከም ዘለዎ ብምጥቃስ፣ ንምትሕብባር ህዝቢ ሞጒሶም። ኣመሓዳሪ ንኡስ ዞባ ድባርባ ኣቶ ኣብርሃም ተካ ኣብ ዝሃቦ መብርሂ፣ እቲ ናይ ምዕዳል መስርሕ ዛጊት 90 ሚእታዊት ከም ዝተሰላሰለ፣ ብመሰረት ዝተገብረ መጽናዕቲ ድማ ኩሎም ዝምልከቶም ነበርቲ ክዕደሉ ምዃኖም ብምርግጋጽ፣ ሓረስቶት ኣብ ከባቢኦም ብዘሎ ጸጋታት ማይን ትሕተ ቅርጺ ሕርሻን ዘመናዊ ሕርሻ ከስፋሕፍሑ ተላብዮም። ሚኒስትሪ ትምህርቲ ኣብያተ ትምህርቲ ንምሕያል ብዝገብሮ ዘሎ ወፍሪ፣ መባእታን ማእከላይን ደረጃ ቤት ትምህርቲ ከርመ ንኡስ ዞባ ሓጋዝ ጸሓያዊ ጸዓት ተዋዲዱላ። ርእሰ መምህር እታ ቤት ትምህርቲ መምህር መድሃኔ መብራህቱ ንኤሪና ኣብ ዝሃቦ ሓበሬታ፣ ጸገማት መብራህቲ ንንጥፈታት ቤት ጽሕፈትን መስርሕ ምምሃርን ምስትምሃርን ብኣሉታ ክጸልዎ ከም ዝጸንሐ ጠቒሱ፣ እዚ ኣብ ዝሓለፈ ወርሒ ለካቲት ዝተዋደደ መብራህቲ ግን ንዝነበረ ጸገማት ከም ዘቃለሎ ገሊጹ። እቲ ጸሓያዊ ጸዓት ኣብ ኣብያተ ጽሕፈት፣ ቤት ንባብን ስታፍ መምህራንን ከም ዝተዘርግሐ ብምሕባር ድማ፣ ተምሃሮ ናይ ኮምፒተር ትምህርቲ ዝቐስሙሉ ዕድል ክፍጠረሎም ተላብዩ። መባእታን ማእከላይን ደረጃ ቤት ትምህርቲ ከርመድ፣ ካብ ከርመድ፣ ዓዲ ዑመር፣ ደምበ ዓዲ ጸጋይ፣ ጉርድሚት፣ ቃርዋትን ፈልሒቶን ንዝመጹ 536 ተምሃሮ ኣገልግሎት ትህብ። ከርመድ ካብ ሓውሲ ከተማ ሓጋዝ ኣስታት 35 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ትርከብ። ብርሰት ኣግራብ ዋሕዲ ዝናብ ብምኽታል ንፍግረ መሬትን ብርሰት እንስሳ ዘገዳምን ዘቃልዕ ሓደገኛ ተርእዮ እዩ። ምፍዋስ እውን ቀሊል ኣይኮነን። ካብዚ ብምብጋስ ኣብ ንኡስ ዞባ ሰንዓፈ ብርሰት ኣግራብ ንምግታእን ዝበረሱ ንምትካእን ነበርቲ ብዕቱብ ክነጥፉ መዘኻኸሪ ቀሪቡሎም። ወኪል ኤሪና መሓመድ ኣይፍራሕ ንዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ነበርቲ ንኡስ ዞባ ሰንዓፈ ብርሰት ኣግራብ ንምግታእን ዝበረሱ ንምትካእን ብዕቱብ ክነጥፉ ሓላፊ ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ግርማይ ስዩም ኣዘኻኺሩ። ብርሰት ኣግራብ ዋሕዲ ዝናብ ከም ዘኸትል፣ ምፍዋሱ ድማ ቀሊል ከም ዘይኮነ ጠቒሱ ድማ፣ ህዝቢ ንገረብ ብሓፈሻ መተካእታ ዘይርከቦም ዓበይቲ መበቆላውያን ኣእዋም ድማ ብፍላይ ከም ምንጪ ህይወት ተረዲኡ ልዑል ምክንኻንን ምዕቃብን ክገብረሎም ተላብዩ። ባህርያዊ ገረብና ኣብዚ እዋን እዚ እንታይ ይመስል እንተኢልና፣ ብጠቕላላ ዳርጋ በሪሱ ኣብ ኣሰካፊ ደረጃ እዩ በጺሑ ዘሎ። ስለዚ ሕብረተሰብና ኩሉ ነባሪ ህዝቢ ነዚ ባህርያዊ ገረብ ክከናኸኖን ክዕቅቦን፣ ንውሉድ ንወላዶ ከተሓላልፎን ግዴታ ኣለዎ። ስለዚ እቶም ዘለውና ተኸናኺንና ዓቂብና ክንሕዞም ንነፍሲ ወከፍ ገባር ይኹን ህዝቢ ይኹን ግዴታ ኣለዎ። ኣብቲ ንኡስ ዞባ ኣብ ሓለዋ ኣግራብ ዝተዋፈረ ኣቶ ኣሕመዲን እስማዒል ብወገኑ፣ ብርሰት ኣግራብ ንምግታእ ዘተባብዕ ንጥፈታት ይካየድ እኳ እንተሎ፣ ንኣብረስቲ ገረብ ዝወሃብ ፍርዲ ግን ቀጻዒ ስለ ዘይኮነ፣ ዳግመ ግምት ክግበረሉ ተላብዩ። ኣብዚ ዓመት እዚ ሓለዋ ኣግራብ ንምሕያልን ሓደስቲ ንምትካልን ብደረጃ ምምሕዳር ከባቢ ሓያል ስራሕ ይዕመም ከም ዘሎ ዝሓበረ ኣመሓዳሪ ምምሕዳር ከባቢ ሎጎ ኣቶ ዓብደላ ኣሕመድ ሰፋር ድማ፣ ህዝቢ ንሳዕቤናት ምብራስ ኣግራብ ብግቡእ ተረዲኡ፣ ዘይሓላፍነታውያን ኣብረስቲ ብዕቱብ ክከታተል ከም ዝግባእ ኣስሚሩሉ። እቲ ዘሎ ንምዕቃብን ሓድሽ ከኣ እንተበቒሉ ተባሂሉ፣ ዋላ ኣብ ውሽጢ እዚ ምምሕዳር ከባቢታት፣ እዚ ናይ ጎሎ ምምሕዳር ከባቢታት ኣብ ሽዱሽተ ቦታ ናይ ሕዛእቲ፣ ሕሩም ሕዛእቲ መደብ ኣውፂእና ኣብ ሽዱሽተ ነቑጣ ቦታ ወይ ሽዱሽተ ጎቦ ሓዚናዮ ኣለና። እዚ ንምንታይ እዩ? እቲ ዘሎ ገረብ ንምዕቃብን ኣብ ውሽጡ ከኣ ሓድሽ መበቆላውያን ዝኾኑ ኣግራብ ንምብቋልን፣ ገረብ ወሳኒ ስለ ዝኾነ፣ ብዘይ ገረብ ክንነብር ስለ ዘይንኽእል፣ እቲ ህዝቢ ብባዕሉ ብናቱ ገንዘብ ዝኸፍሎ ሽዱሽተ ሓላዊ ገይሩ። ኣብ ዞባ ማእከል መስርሕ ምምሃርን ምስትምሃርን ዘተባብዕ ገስጋስ ከም ዘመዝገበ ጨንፈር ሚኒስትሪ ትምህርቲ ብ10 መጋቢት ኣብ ዘካየዶ ኣኼባ ተገምጊሙ። ሓላፊ እቲ ጨንፈር መምህር በላይ ሃብተገብር ኣብ ቀዳማይ ሴሚስተር ኣብ ምጅማር ትምህርትን ዲሲፕሊን ተምሃሮን መምህራንን ከምኡ እውን ምቁራጽ ተምሃሮ ምስ ናይ ዝሓለፈ ዓመታት ክነጻጸር እንከሎ እወታዊ ለውጢ እኳ እንተተራእየ፣ ንምሉእ ዓወት ግን ገና ሓያል ጻዕሪ ከም ዘድሊ ኣረዲኡ። ንመምህራንን ዳይሬክተራትን ዝተዋህበ ስልጠናታት ኣብ ምሕያል መስርሕ ምምሃርን ምስትምሃርን ጽቡቕ ተራ ከም ተጻወተ ዝጠቐሰ መምህር በላይ፣ ምሕያል ዲጂታላዊ ቤት ንባብን ምቁጽጻርን ከምኡ እውን ምቕጻል ስልጠናታት ንኣብ ምሕደራ ትምህርቲ ዝተዋፈሩ ኣባላት ብሰፊሑ ካብ ዝስርሓሎም ምዃኖም ኣነጺሮም። ሓለፍቲ ትምህርቲ ኣብ ንኡስ ዞባታት ኣብ ዘቕርቦ ገምጋም ድማ፣ ቁጽሪ ተምሃሮ ትሑት ከም ዘሎ ብምብራህ፣ ዝኣረጋ ኣብያተ ትምህርቲ ክጽገናን ቀጽሪ ዘይብለን ክስርሓለንን ከምኡ እውን ዋሕዲ ሱፐርቫይዘራትን ኮምፒውተራትን ፍታሕ ክናደየሉ ተላብዮም። ኣብ ምምሕዳር ዞባ ማእከል ሓላፊ ማሕበራዊ ኣገልግሎት ኣቶ ቃለኣብ ተስፋስላሴ ብወገኑ፣ ተምሃሮ ንትምህርቲ መሰረት ኩሉ መጻኢኦም ምዃኑ ኣሚኖም፣ ብልዑል ተገዳስነት ከም ዝጽዕሩሉ ጌርካ ንምምእዛኖም፣ ኮምን መምህራንን ዝለዓለ ተራ ስለ ዘለዎም ብውህደት ክሰርሑ ተላብዮም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኖር ረጀብ፣ ዝተወጠነ መደባት ልምዓት ብኣድማዕነት ንምስልሳል ኩለን ኣካላት መንግስትን ምምሕዳራትን ብውህደት ክሰርሓ ኣዘኻኺሮም። ትግባረ መደባት 2016 ንምግምጋምን ኣብ ትግባረ መደባት 2017 ንምዝታይን ኣብ ዝተኻየደ ኣኼባ ኣቶ ኣሕመድ፣ ህዝቢ ንዘርእዮ ዘሎ ተበግሶን ሓያል ውዳበን ብምምስጋን፣ ኣብ ዝሓለፈ ዓመት ዝተረኣየ ውህደት ብዝለዓለ ክቕጽል ተላብዮም። ሓላፊ ቁጠባዊ ልምዓት ንኡስ ዞባ ኣፍዓበት ኣቶ ገስግስ መዝገበ ኣብ ዘቕረቦ ጸብጻብ፣ ማይን ሓመድን ንምዕቃብ ብምምሕዳራት ከባቢ ተወዲቡ ብዝተኻየደ ወፈራታት 25,000 ሜትር ዛላታትን ልዕሊ 99,000 ሜትር ኪዩብ ከትርታትን ክስራሕ እንከሎ፣ ልዕሊ 36,000 ሜትር ዛላታት ከም ተጸገነ ገሊጹ። ኣብ ጎላጉል ዋዲ ላብካን ዋዲ ሞጓዕን ብልዕሊ 13,000 ጽምዲ ኣብዑር ኣስታት 10,000 ሜትር፣ ብሓገዝ ማሽነሪ ከኣ ልዕሊ 4,000 ሜትር ዓግማት ከም ተሰርሐ ኣብሪሁ። ዜና መስዋእቲ ኣለና። ገዲም ተጋዳላይ ዳዊት ኣርኣያ ገብረታቴዎስ ወዲ ብርጅዋ ብዝሓደሮ ሕማም ኣብ ሆስፒታል ኦሮታ ክንክን ክግበረሉ ድሕሪ ምጽናሕ ኣብ መበል 61 ዕድሚኡ ብ11 መጋቢት ተሰዊኡ። ብዝሓደሮ ርሱን ሃገራዊ ስምዒት ኣብ 1975 ፈለማ ናብ ተጋድሎ ሓርነት ኤርትራ፣ ኣብ 1976 ድማ ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ዳዊት ኣርኣያ፣ ካብ ዕለተ ምስላፉ ክሳብ 1997 ካብ ተራ ተዋጋኢ ክሳብ ብዝተፈላለየ ጽፍሕታት ሓላፍነት፣ ካብ 1998 ድማ ኣብ ስታፍ ፋይናንስ ሚኒስትሪ ምክልኻል ከም ሓላፊ ጨንፈር ማእከል ዕድግን ልውውጥን ኮይኑ ክሳብ መወዳእታ 2008 ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ካብ 2008 ኣትሒዙ ሲቪላዊ ህይወቱ ክመርሕ ዝጸንሐ ስዉእ ገዲም ተጋዳላይ ዳዊት ኣርኣያ ወዲ ብርጅዋ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 13 መጋቢት ፍርቂ መዓልቲ ኣብ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ዳዊት ኣርኣያ ወዲ ብርጅዋ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን ፈተውቱን ጽንዓት ይሃብኩም ይብል።